ማርቆስ ምዕራፍ 3 ኢየሱስ መሊሱ ነብየ ተጸሎት አይሁዳ አተወ አብኡ ኸዓ ኢዱ ዘሰለለት ሰብ ነበረ ምእንቲ ክኸስዎ ድማ ብሰንበት ዘሕውዮ እንተ ኾይኑ ይጽናተውዎ ነበሩ። ኢየሱስ ከዓ ነቲ ኢዱ ዘሰለለት ሰብ ተስእ እሞ ኣብ ማእኸል ደው በል በሎ። ንኣቶም ድማ ብሰንበትስ ጽቡቕ ምግባር ዶ ወይ ኽፉእ ምግባር ነብሲ ምድሓን ዶ ወይ ምቕታል ይግባእ በሎም። ንሳቶም ግና ስቕ በሉ። በቲ ትረት ልቦም ጉህዩ ነቶም ኣብ ዙርያኡ ዝነበሩ ዅሎም ብቝጣዓ ጠመቶም። ነቲ ሰብኣይ ከዓ ኢድካ ዘርግሕ በሎ። ንሱ ድማ ዘርግሓ፣ እታ ኢዱ እውን ሓወየት። ፈሪሳውያን ድማ ወፂኦም ብቕልጡፍ ከመይ ገይሮም ከም ዝቐትልዎ ምስ ናይ ሄሮድስ ሰባት ተማኸሩ። ኢየሱስ ምስ ደቀ መዛሙርቱ ናብ ባሕሪ ኣግለሰ። ካብ ይሁዳን ካብ ገሊላን ከዓ ብዙሓት ሰባት ሰዓብዎ፣ ከምኡ እውን ብዙሕ ህዝቢ ነቲ ዅሉ ዝገበረ ሰሚዑ። ካብ ኢየሩሳሌም፣ ካብ ኤዶምያስ፣ ካብ ማዕዶ ዮርዳኖስ፣ ካብ ዙርያ ጢሮስን ሲዶናን ናብኡ መጸ። ብምኽንያት ብዝሒ ህዝቢ ሰብ ምእንቲ ኸይዳፍኦ ጃልባ ኣዳልዮም ከጽንሑሉ ንደቀ መዛሙርቱ ነገሮም። ንብዙሓት ኣሕርይዎም ነበረ እሞ ሕማም ዘለዎም ኵሎም ምእንቲ ኽነኽእዎ ኣብ ልዕሊኡ ኽሳዕ ዝወድቁ ይደፋፍኡ ነበሩ። እቶም ርኩሳት መናፍስቲ ምስ ረአይዎ ንስኻ ወዲ እግዚኣብሔር ኢኻ ኢሎም እናጸርሑ ኣብ ቅድሚኡ ይወድቁ ነበሩ። ንሱ ግና ከየግህድዎ ኣበርቲዑ ኣዘዞ። ኢየሱስ ናብ እምባ ደይቡ ነቶም ዝደለዮም ጸውዖም። ንሳቶም ከዓ ናብኡ መጹ። ምስኡ ክኾኑን ክሰብኩ ምእንቲ ኽልእኾምን 12 መሪጹ ሐዋርያት ኢሉ ሰመዮም። ሕሙማት ከሕውዩን ኣጋንንቲ ኸውፅኡን ድማ ሥልጣን ሃቦም። እቶም 12 ድማ ጴጥሮስ ኢሉ ዝሰመዮ ስምዖን፣ እቶም ቦአንየርግየስ ማለት ደቂ ነጐድጓድ ኢሉ ዝሰመዮም ደቂ ዘብዴዎስ ያዕቆብን ሓዊ ዮሐንስን፣ እንድርያስን፣ ፊልጶስን፣ በርተሎሜዎስን፣ ማቴዎስን፣ ቶማስን፣ ወዲ እልፍዮስ ያዕቆብን፣ ታዴዎስን፣ ስምዖን ቀነናዊን፣ እቲ ኣሕሊፉ ዝሃወ ይሁዳ ኣስቆረታዊን እዮም። ኢየሱስ ናብ ገዛ ምስ ኣተወ ኸዓ ንሱን ደቀ መዛሙርቱን ምግቢ ምብላዕ ኽሳዕ ዝስእኑ መሊሱ ብዙሕ ሕዝቢ ተኣከበ። እቶም ኣዝማዱ ኸዓ ዓቢድ እዩ እንትብሃል ሰሚዖም ክሕዝዎ መጹ። ካብ ኢየሩሳሌም ዝወረዱ መምህራን ሕጊ ድማ ብኤልዘቡል ሒዝዎ ኣሎ፣ ንኣጋንንቲ እውን ብሓለቓ ኣጋንንቲ እዩ ዘውፅኦም ዘሎ በሉ። ኢየሱስ ድማ ጸውዖም ብምስላታት ከዓ ኸምዚ ይበሎም፣ ሰይጣን ንሰይጣን ከመይ ገይሩ ኸውፅኦ ይኽእል? ሓንቲ መንግሥቲ ንስንሳታ እንተ ተፈላለያ እታ መንግሥቲ እቲኣ ክትቀውም ኣይትኽእልን። ሓንቲ ስድራ እውን ንስንሳታ እንተ ተፈላለያ እታ ስድራ እቲኣ ክትቐውም ኣይትኽእልን። ሰይጣን ከዓ ንስንሳቱ ተጻሊኡ እንተ ተፈላልዩ ይጠፍእ ደኣ እምበር ኣይቐውምን። ነቲ ሓያል ቅድም እንተ ይኣሰረ ኣብ ገዛ ሓያል ኣትዩ ንብረቱ ኽግርጉር ዝኽእል ሓደ እኳ የለን። ምስ ኣሰሮ ግና ነቲ ገዝኡ ኽግርጉር ይኽእል። እማ ንብለኩም ኣለኹ ንደቂ ሰብ ዅሉ ኃጢአትን ጸርፍን ክሕደገሎም እዩ። እቲ ንመንፈስ ቅዱስ ጸረፈ ግና ንዘለዓለም ኵነኔ ደኣ ይኾነ እምበር ፈጺሞ ይሕደገሉን እዩ። ከምዚ ዝበሎም ድማ ርኹስ መንፈስ ሓዲርዎ ስለ ዝበልዎ እዩ። እነኡ ናኅዋቱን ናብኡ መጹ። ኣብ ደገ ቖይሞም ከዓ ኽጽውዕዎ ለኣኹሉ። ብዙሕ ሕዝቢ ኣብ ዙርያኡ ተቐሚጡ ነበረ እሞ እኖኻ ናኅዋትካ ናብ ወፃ ደው ኢሎም ይደልዩኻ ኣለዉ በልዎ። ንሱ ድማ እኖይ መን እያ ኣሕዋተይ ከንመን እዮም ኢሉ መለሰሎም። ነቶም ኣብ ዙርያኡ ተቐሚጦም ዝነበሩ እናጠመተ እኖይን ኣሕዋተይንስ እኒኸው በለ። ናይ እግዚኣብሔር ፍቓድ ዝገብር ዅሉ ሓወይን ሓፍተይን እኖይን እዩ በሎም።